بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። መደብና ትሕዝቶና ኣብ ናይ ተውሒድ ዝተመርኮሰ እዩ። ንነዊሕ ግዜ እውን ነዚ ጉዳይ እዚ እንዳተንተና ንኸይድ ኣለና። እቲ ትሕዝቶ ናይ ተውሒድ ኣገዳስነቱን ዕብየቱን ኩላ ግዜ ደጋጊምካ ክትመሃሮን ደጋጊምካ ክትቀርኦ ከለኻን እቲ ዕብየት ናቱ ከቢድ ምዃኑ፣ ከቢድ ሓላፍነት ምዃኑ እንዳበርሃልና እዩ ዝኸይድ ማለት እዩ። ክቡራት ኣሕዋት፣ ነቢ ዓለይሂ ሰላቱ ወሰላም ዳዕወኦም ክጅምሩ ከለዉ ብተውሒድ ጀሚሮም። ቁርኣን ካብ መጀመርያ ክሳብ መጨረሻ እንተ ደኣ ርኢናዮ፣ ኩሉ ኣብ ተውሒድ እዩ ደድህብ ማለት እዩ። እንታይ ማለት እዩ ተውሒድ? እታ ላኢላሃ ኢለላህ ማለት እዩ። ላኢላሃ ኢለላህ ድማ ሓደ ረቢ፣ ሓደ ኣላህ ስብሓነሁ ወተዓላ፣ ንዕኡ ጥራሕ እዩ ዒባዳ ዝግባእ ዝብል ማለት እዩ። ወሊሃዛ ዓባይ ፈድል ኣለዋ እዛ ቃል እዚኣ፣ እዛ ላኢላሃ ኢለላህ ንብላ ኩላ ግዜ ረበል ዓለሚን ከይለመናዮ ዓዲሉና ዘሎ፣ እንዳለመናዮ ድማ ጀና ክህበና ድማ ተስፋ ኣለና ማለት እዩ። ኩላ ግዜ ሰብ ላኢላሃ ኢለላህ ኣማን ሰላም እዮም ዝረኽቡ ኣብ ኣዱንያ። ኣየናይ ሰላም? ሰላም ቅሳነት ናይ ልቢ ጠማእኒና ማለት እዩ። ኣብ ኣዱንያ ጥዕና ይኹን ወይ ሃፍቲ ይኹን ወይ ዝኾነ ይኹን ናይ ዓለማዊ ጥቕሚ፣ እዚ ንኹሉ ዝወሃብ እዩ፣ ረበል ዓለሚን ቀዲርዎ ዘሎ ማለት እዩ። ነስላማይ ንዘየስላማይ፣ ንዝፈትዎ ንዘይፈትዎ ረበል ዓለሚን ኣዱንያ ንኹሉ እዩ ዝህቦ ማለት እዩ። ላኪን እታ ላኢላሃ ኢለላህ ናይ ብሓቂ ጠማእኒና ትገብረልካ፣ ራሓ ትህበካ ኣብ ኣዱንያ፣ ከምኡ ድማ ድሕሪ ሞት ሒዛትካ ንጀና ትኣቱ ዓባይ ቃል ግን ነቶም ዝፈትዎም ነቶም ዝመረጾም እዩ ዝህቦም። ወሊዛሊክ ዳኢመን ንረቢ ስብሓነሁ ወተዓላ ክንልምኖ ዘለና ሑስነል ኺታም፣ ረበል ዓለሚን ካብዚ ዱንያ እዚ ክንፍለይ ከለና በታ ላኢላሃ ኢለላህ ሙሓመድ ረሱሉላህ ትብል ኣብኣ ጸኒዕና ብኣኣ ድማ ካብዚ ዱንያ ክንፋኑ ረቢ ወፍቐና፣ ንረቢ ክንልምኖ ኣለና። ክቡራት ኣሕዋት፣ እዚ ናይ ተውሒድ ኩሉ ኣርእስቲ በርእስቲ እንዳረኣናዮ ንኸይድ ዘለና፣ ኣብቲ ዝሓለፈ እቲ ዓብዪ ኣርእስቲ ዝነበረ ንዘይረቢ ምሕታት፣ ንዘይረቢ ምልማን፣ ብፍላይ ድማ ኣብቲ ብጀካ ረቢ ደቂ ሰባት ዘይክእልዎ ዝኾኑ፣ እዚ ሽርክ እዩ ዝብል ርኢና ኔርና። ምትሕግጋዝ፣ እስቲዓና ምግባር፣ ደቂ ሰባት ዝኽእልዎ ተኾይኖም ጸገም የብሉን። ረቡና ዓዘ ወጀል እውን ወተዓወኑ ዓለል ቢሪ ወተቅዋ ኢሉ እዩ። ተዓውን ክትገብር፣ ክትተሓጋገዝ፣ ሓግዘኒ፣ እዚኣ ድማ ደግፈኒ ክትብል ንሓውኻ ጸገም የብሉን። ላኪን ኣሎ ብጀካ ረቢ ስብሓነ ወተዓላ ካሊእ ዘይውንኖ፣ ንዕኡ ግን ንመኽሉቅ ንዝኾነ ሰብ ወይ ንመላኢካ ድዮም ወይ ንቐብሪ ተቐቢሩ ደሎ ድዩ ኣብኡ ሓግዘኒ ክትብል ግን እዚ ሽርክ እዩ። ከም ውላድ ደሊኻ ውላድ ስኢንካ ወይ እውን ሽሻይ ደሊኻ ወይ ጥዕና ደሊኻ፣ እዚ ረበል ዓለሚን እዩ ዝውንኖ። ንረቢ ኣክንዲ ምልማን ነዚ ጉዳይ እዚ ንመኽሉቅ እንተ ደኣ ለሚንካዮ ኣብ ሽርክ ትወድቕ ኣለኻ ማለት እዩ። ወሊዛሊክ ኩላ ግዜ ኣብ ሰላትና ኢያካ ናዕቡዱ ወኢያካ ነስተዒን ኢና ንብል። ያ ረብ ንዓኻ ኢና ዒባዳ ንገብር፣ ካባኻ ኢና ድማ ሓገዝ ንጠልብ እንዳበልና መዓልታዊ ብዝወሓደ ኣብተን ፈርዲ ጥራሕ 17 ግዜ ኢያካ ናዕቡዱ ወኢያካ ነስተዒን ንብል ኣለና። እንታይ ማለት እዩ እቲ ነስተዒን? ንሕገዝ ማለት እዩ። ብኣኻ ኢና። እወ፣ ወላ ናይ ኣዱንያ ትኾነ፣ ወላ ትንኣስ ትዕበይ፣ ናይ ረቢ ሓገዝን ናይ ረቢ ደገፍን የድልየካ እዩ። እቲ ዓበይቲ ድማ ብጀካ ረቢ ካሊእ ዘይውንኖ ድማ ከም ጥዕና ድዩ ከም ውላድ ድዩ ድማ ካብ ረቢ ደኣ እምበር ትልምን፣ ውላድ ስኢንካ ኣብ ፉላን ከይደ ውላድ ሃቡኒ ክብሎም እየ እንተ ደኣ ኢልካ፣ እዚ ነስኣሉላህ ኣሰላመተ ወልዓፍያ ካብ እስልምና የውፅኣካ እዩ። ምኽንያቱ ዒባዳ ንዘይረቢ ጌርካ ማለት እዩ። እታ ሽርክ ትበሃል እኮ እቲ ንረቢ ዝግባእ፣ ካብ ረቢ ክትጠልቦ ዝግባእ፣ እቲ ዒባዳ ረቢ ደኣዘዘና ንረቢ ንኣላህ ስብሓን ወተዓላ ዝግባእ ንፍጡር እንተ ደኣ ዓዲልካዮ፣ ናብ ፍጡር እንተ ደኣ ኣውዒልካዮ፣ እዚ እዩ እቲ ሽርክ ማለት እዩ። ስለዚ ኣነቢ ዓለይሂ ሰላቱ ወሰላም እውን ንእብኒ ዓባስ እንታይ ኢሎሞ? ኢዛ ሰኣልተ ፈስኣልላህ ወኢዛ ስተዓንተ ፈስተዒን ቢላህ ኢሎሞ። እንተ ደኣ ክትሓትት ኮይንካ፣ ክትልምን እንተኾይንካ፣ ንረቢ ሓግዘኒ፣ ንረቢ ሕተት ኢኻ። ሓገዝ ተደለኻ ድማ ካብ ረቢ ሓገዝ ጥለብ ኢኻ ኢሎሞ ማለት እዮም። ኢዘን እቲ እስቲዓና፣ ምሕጋዝ ካብ ረቢ ጥራሕ ክንጠልቦ ኣለና፣ ካብ መክሉቅ ክንጠልብ የብልናን ማለት እዩ። ናይ ሎሚ ኣርእስትና ድማ ሚነ ሽርክ ኣን የስተጊሰ ቢገይሪላሂ ኣው የድዕወ ገይረሁ፣ ንረቢ ገዲፉ ናብ መክሉቅ ርድኣኒ ዝበለ ወይ ድማ ንመክሉቅ ዱዓ ዝለመነ፣ እዚ ሽርክ እዩ። ከምቲ ዝበልናዮ፣ ወዲ ሰብ ዝኽእሎ ዓቕሚ ተኾይኑ ርድኣኒ ክትብሎ ጸገም የብሉን። ኣብቲ ናይ ረቢ ስራሕ ግን ጀና ተደለኻ ካብ ረቢ እዩ እምበር፣ ጀና ሃቡኒ ኢልካ ንዝሞተ ድዩ ወይ ንዝኾነ ክትልምን፣ ሃዛ ናብ ሽርክ እዩ ዘውድቐካ ማለት እዩ። ስለዚ እቲ እስቲጋሳ፣ ርድኣኒ ምባል፣ ከምኡ እውን ዱዓ ንረቢ ገዲፍካ ንኻሊእ መክሉቅ እንተ ደኣ ሓቲትካ፣ እዚ ካብቲ ሽርክ እዩ። ጠብዓን ሽርኪ ኣንዋዕ ሽርክ ኣልኣክበር ኣሎ፣ ኣልኣስገር ኣሎ። ካብ እስልምና ጨሪሱ ዘውፅኣካ ኣሎ። ሓደ ድማ ሽርክ ኣሎ ድማ ኣስገር ይበሃል ድማ፣ እዚ ድማ ካብቲ ዓበይቲ ዘንብታት ካብኡ ንላዕሊ ዝገደደ ማለት እዩ። ወልእስቲጋሳ ጠለቡ ልገውስ ወላ ተኩኑ ኢላ ፊ ወቅት ሽዳ። እስቲጋሳ ርድኣኒ ትብሎ፣ ርድኡኒ ትብል ኣብ ግዜ ሽግር እዩ ማለት እዩ። ዱዓ ግን ኣብ ግዜ ሽግርካን ኣብ ግዜ ራህዋኻን፣ እዚ ዱዓ ይበሃል ማለት እዩ። ካብ ዱዓ ድማ ንወዲ ሰብ ከቋርጽ የብሉን። እቲ ዝበለጸ ዒባዳ እንታይ እዩ ተኢልካ ዱዓ እዩ። ንረቢ ድማ ረበል ዓለሚን ድልሙነ እዩ ድፈቱ ማለት እዩ። ሊኣኑ ኩሉ ኣብ ኢዱ እዩ ዘሎ። እንተ ደኣ ለሚንካዮ ናይ ብሓቂ ዒባዳ ወይ ድማ ንረቢ ስብሓንሁ ወተዓላ ኣብ ኢዱ ምዃኑ ተረጋግጽ ስለ ዘለኻ መዋሒድ ኮይንካ ኣለኻ፣ ተውሒድ ሒዝካ ኣለኻ ማለት እዩ። እምበኣሪ ኣልእስቲጋሳ ክንብል እንከለና ርድኣኒ ምባል ኣብ ክልተ እዩ ዝኽፈል። ኣልእስቲጋሳ ቢመክሉቅ ፊማ ላ የቅዲሩ ዓለይሂ ኢላላህ ፈሃዚህ ህየ ሽርኩል ኣክበር። ብጀካ ረቢ ካሊእ ዘይውንኖ ንዕኡ ንረቢ ገዲፍካ ንመክሉቅ እንተ ደኣ ለሚንካዮ እዚ ሽርኩል ኣክበር እዩ፣ ካብ እስልምና የውጻካ እዩ። ሊኣነሃ ሰርፉ ልዕባደቲ ሊገይሪላህ፣ እታ ዒባዳ ናብ ዘይረቢ ስለ ዘውዓልካያ ማለት እዩ። ኣመ ልእስቲዓነቱ ቢልመክሉቅ ፊማ የቅዲሩ ዓለይሂ ኣልመክሉቅ፣ ወዲ ሰብ ዝኽእሎ እንተ ደኣ ኮይኑ ኸኒ ገለ መጺኡካ፣ ወይ ዓማጺ መጺኡካ ወይ ሰራቂ መጺኡካ ንዕመይ ርድኡኒ ክትብል እዚ ጸገም የብሉን ማለት እዩ። ወሊዛሊክ ኣብ ቁርኣን እውን ኩላ ግዜ ንቐርኦ ማለት እዩ፣ ኣብቲ ናይ ሰይድና ሙሳ ፈስተጋሰሁ ኣለዚ ሚን ሺዓትሂ ዓለ ለዚ ሚን ዓድዊ፣ እቲ ካብቲ ደቂ በኒ እስራኤል እዩ። ንሰይድና ሙሳ ምስ ረኣየ እቲ ግብፃዊ ውፅዖ እዩ ነይሩ። ያ ሙሳ ርድኣኒ ኢልዎ ማለት እዩ። ሕጂ ሙሳ መፂኡ ረዲእዎ ማለት እዩ። እዘን እንታይ እዩ ትኽእሎ ወዲ ሰብ ዓቕሙ ዝኾነ ክትሓቶ ፀገም የብሉን ማለት እዩ። ላኪን ንዘየሎ ምሳኻ ንዝሞተ ወይ ድማ ንመላኢካ ወይ ንኣጅናን እዚ ርድኡኒ ምባል ግን ኣብቲ ወዲ ሰብ ዘይክእሎ ንዕኡ እዚ ኣብ ሽርክ የውድቐካ ኣሎ ማለት እዩ። ዱዓ ክልተ ዓይነት እዩ። ዱዓ መስኣላ ይብሉ ዑለማ፣ ወዱዓ ሰና ኣሎ። እቲ ዱዓ እኮ ክልተ ዓይነት እዩ። ሓደ ዱዓ ኣሎ፣ ያ ረሒም፣ ያ ገፉር፣ ያ ወዱድ ክትብሎ ከለኻ፣ ሕጂ ንኣስማእ ናይ ረቢ ስብሓን ወተዓላ እንዳጸዋዕካ፣ እዚ ዱዓ እዩ። ያ ረሒም፣ ያ ከሪም፣ ያ ገፉር፣ ያ ወዱድ ትብል ኣለኻ። ሰናእ ይበሃል፣ ናእዳ እዩ ንረቢ። ኣንታ ረሒም ዝኾንካ፣ ኣንታ ገፋር ዝኾንካ፣ ያ ቃድር ዓላ ኩል ሸይ፣ ኩሉ ነገር ትውንን ድኾንካ ያ ረብ ትብል ከለኻ፣ እዚ ትምጉስ ትንእድ ኣለኻ ማለት እዩ። ዱዓኡል መስኣላ ድማ ያ ረብ ገፍረለይ፣ ያ ረብ ርሓመኒ፣ ያ ረብ ጥዕና ሃበኒ ክትብል ከለኻ ድማ እዚ ጠለብ እዩ፣ ትሓትት ኢኻ ደለኻ ማለት እዩ። እዚ ድማ ኩሉ ኣብ ቁርኣን ደሎ ንረቢ ያኒ ሰናእ ክትገብር ትምጉስ፣ ከምኡ ድማ ካብ ረቢ ክትጠልብ፣ እዚ መጥሉብ እዩ፣ እዚ እቲ ዝድለ እዩ ማለት እዩ። ኣላሁ ዓዘ ወጀል እንታይ ኢሉ? ኣልሓምዱሊላሂ ረቢል ዓለሚን ክንብል ኣዚዙና። ሃዛ ዱዓ ዒባዳ ሊኣነሁ ሰናእ። ከምኡ እውን ኣራሕማን ኣራሒም ንብል፣ ማሊኪ የውም ዲን፣ ወናኒ ናይ የውም ልቅያማ ዝኾነ የውም ዲን፣ የውም ልቅያማ ማለት እዩ። ዳሕራይ እዚ ኩሉ እዚ ሰና እዩ፣ ንረቢ ናእዳ ኢኻ ትገብር ዘለኻ። ኢያካ ናዕቡዱ ወኢያካ ነስተዒን፣ ብኣኻ ኢና ንሕገዝ፣ ንዓኻ ኢና ድማ ዒባዳ ንገብር። እዚ ኩሉ እዚ መዓኒ መዓልታዊ ክትብሎ እንዳወዓልካ ካብ ረቢ ደኣ ክትልምን ኣለካ እምበሪ፣ ገለ ጉዳይ ክርከበካ ወይ ውላድ ተስኢንካ ወይ ተተሸጊርካ ናብ መኽሉቕ ክትከይድ፣ እዚ ኩሉ እዚ ትብሎ ዝነበርካ ኸኒ፣ ኢያካ ናዕቡዱ ወኢያካ ነስተዒን ናበይ ከይዱ? ስለዚ ኩላ ግዜ እቲ ልብና ክውጃህ ዘለዎ ናብ መን እዩ እንተ ደኣ ተባሂሉ፣ ናብ ረቢ ሱብሓነሁ ወተዓላ እዩ። ወሊዛሊክ ረቡና ዓዘ ወጀል ኣብ ቁርኣን ኣብ ሱረት ዩኑስ እንታይ ኢሉ? ወላ ተድዑ ሚን ዱኒላህ ማ ላ የንፈዑካ ወላ የዱሩክ ፈኢን ፈዓልታ ፈኢነከ ኢዘን ሚነ ዛሊሚን። ኣይትለምን ኢሉ ረቢ ስብሓን ወተዓላ። ወላ ተድዑ ሚን ዱኒላህ፣ ንረቢ ገዲፍካ ስኒ ንኻሊእ ኣይትጸውዕ፣ ኣይትለምን። ማ ላ የንፈዑክ ወላ የዱሩክ። ዒባዳ ተገበርካሉ ወላ ተለመንካዮ፣ እቲ ሰነም ድዩ ወይ ተቐቢሩ ደሎ ድዩ ወይ ኣብ ርሑቕ ደሎ ደይሰምዓካ ድዩ፣ ኣይነፍዓካን እዩ። ወላ የዱሩክ፣ ዒባዳ ንዑ ተገደፍካዮ እውን ኣይጎድኣካን እዩ። እንተ ደኣ ንዘይረቢ ግን ለሚንካ ይብል ኣሎ እዛ ኣብ ሱረት ዩኑስ ደላ ዓጂብ ኣያኣ። ፈኢነካ፣ እንተ ደኣ ሓደ ሰብ ንረቢ ገዲፉ ንኻሊእ እንተ ደኣ ጸዊዑ ኸኒ፣ ፈኢን ፈዓልታ ፈኢነካ ኢዘን ሚነ ዛሊሚን፣ ካብቶም ዛሊሚን ኮይንካ ኣለኻ። ዛሊም ዝበሃል እኮ ዓመፀኛ እዩ። ያዕኒ ዙሉም ሓደ ነገር ካብ ቦትኡ ገዲፍካ ኣብ ደይ ቦትኡ ተውዒልካዮ ዛልም ይበሃል ማለት እዩ። ዘይሓቁ ድወስድ። እስኻ ድማ ዘይሓቁ ድማ ትህቦ ኣለኻ ንመኽሉቕ ማለት እዩ፣ እንተ ደኣ ንመኽሉቕ ለሚንካዮ። ወረቡና ዓዘ ወጀል እውን ኣብ ሱረት፣ ኣብቲ ኣዋኽር መጨረሻ ናይ ሱረት ዩኑስ እንታይ ኢሉ? ወኢን የምሰስከ ላሁ ቢዱሪን ፈላ ካሽፋ ለሁ ኢላ ሁ። እንተ ደኣ ጸገም ሽግር መጺኡካ፣ የምሰስከ ላሁ ቢዱር፣ ሕማም ድዩ፣ ውላድ ስኢንካ ድዩ፣ ጸገማት ኣለካ፣ ፈላ ካሽፋ ለሁ፣ ነዚ ዘልዕሎ፣ ነዚ ካባኻ ከርሕቐልካ ዝኽእል የለን፣ ኢላ ሁ፣ ብጀካ ረቢ ስብሓነሁ ወተዓላ። ወኢን ዩሪድካ ቢኸይሪን፣ ረበል ዓለሚን ድማ ኸይር እንተ ደኣ ደልዩልካ፣ ኸይር እንተ መጺኡካ፣ ሽሻይ ድዩ፣ ኒዕማ ድዩ፣ ውላድ ድዩ እንተ ደኣ ሂቡካ፣ ፈላ ራዳ ሊፈድሊህ፣ ነቲ ብልጫ፣ ነቲ ሽሻይ ናይ ረቢ ዝዓግቶ ዝመልሶ የለን። ዩሲቡ ብሂ መን የሻኡ ሚን ዒባዲህ ወሁወ ልገፉሩ ራሒም። ኣላህ ኣልገፉር ኣራሒም ዝኾነ፣ እዚ ኩሉ እዚ ናይ ረቢ እዩ። ወላ ተድዑ፣ ኢዘን ዱዓ ክትገብር ከለኻ ስኒ ብጀካ ንረቢ ተዘይኮይኑ ንኻሊእ ኣይትሕተት። ወላ ተድዑ፣ ሃዛ ናሂ፣ ይኽልክለና እዩ ደሎ ማለት እዩ። ከምኡ እውን እዚ እውን ትእዛዝ ንረሱል እዩ። ወላ ተድዑ፣ ኣይትጸውዕ ይበሃሉ ኣለዉ። ዓን ዱዓኢ ገይሪላህ፣ ንረቢ ገዲፍካስ ንኻሊእ ኣይትጸውዕ። እዚ ኺጣብ እዚ ወላ ተድዑ ዝብል ክመጽእ እንከሎ ንረሱል፣ ንዓና፣ ንኹላትና ዝመሓላለፍ ደሎ ትእዛዛት እዩ። ወላ ተድዑ ሚን ዱኒላህ፣ ሚን ዱኒላህ ማለት ገይረላህ ማለት እዩ። ንረቢ ገዲፍካስ ንኻሊእ ኣይትጸውዕ። ማ ላ የንፈዑከ ወላ የዱሩክ፣ ያዕኒ ኣይጠቕመካን እዩ፣ ኣይጎድኣካን እዩ። ወላ እኮ ሙሉእ መዓልቲ ለሚንካዮ ለሚንካዮ፣ ንሱ ዝሞተ ኣብ ቀብሪ እንተ ደኣ ኮይኑ፣ ወይ ድማ መላኢካ ተኾነ፣ ወላ ጅኒ እውን እንተኾነ፣ ኣይጠቕመካን እዩ። ድውንኖ ነገር የለን። ውላድ ተኾይኑ፣ ሽሻይ ተኾይኑ፣ ረቢ እዩ ድርዝቕ። ካብ ረቢ ገዲፍካ እንተ ደኣ ንዑ ለሚንካዮ ስኒ ኣይጠቕመካን እዩ። ላ የንፈዑክ ወላ የዱሩክ። ከምኡ እንተገደፍካዮ ድማ ንኹላትኩም ገዲፈ ጠንጢነኩም እየ፣ ራሕሪሐኩም እየ፣ ብጀካ ንረበይ ተዘይኮይኑ ንኻሊእ ዒባዳ ኣይገብርን እየ ተኢልካ ድማ ኣይክጎድኡካ ኣይክእሉን እዮም ማለት እዮም። ላኪን ነዚ ገዲፍካ፣ ፈኢን ፈዓልታ፣ ያዕኒ ደዓውታ ገይረላህ፣ ንረቢ ገዲፍካ ግን ንኻሊእ እንተ ደኣ ጸዊዕካ ግን፣ ፈኢነከ ኢዘን ሚነ ዛሊሚን፣ ካብቶም ዛሊሚን ትኸውን ኣለኻ ማለት እዩ። እንታይ ማለት እዩ? ካብቶም ሽርክ ዝገበሩ ኮይንካ ኣለኻ። ወሊሃዛ ረቡና ዓዘ ወጀል እዚ ሽርክ እዚ ወይ ድማ እዚ ንዘይረቢ ምልማን ዓቢ ሓደጋ እዩ። ከምኡ እንዳበልካ ተውባ ከይበልካ፣ ብፍላይ ካብዚ ዱንያ እዚ እንተ ደኣ ተፈሊኻ፣ ነስኣሉላህ፣ ረቢ ሓልወና፣ ኣብ ጀሃነም ምስ ኣተኻ ካብ ጀሃነም ኣይትወጽእን ኢኻ። እዚ ሽርክ እዚ ድማ ንዓና ጥራሕ ዘይኮነ፣ ወላ ነቶም ኣንብያ፣ ነቶም ዓበይቲ ሩሱላት እውን ተጠንቂቖም እዮም፣ ተጠንቀቑ ተባሂሎም እዮም። ረቡና ዓዘ ወጀል ኣብ ሱረት ዙመር እንታይ ኢሉ? ወለቀድ ኡሕየ ኢለይከ ያ ሙሓመድ ዋሒ ኣውሪድናልካ ዘለና፣ ወኢለ ለዚነ ሚን ቀብሊክ ቅድሜኻ እውን ዘውረድናሎም፣ ለኢን ኣሽረክተ ለያሕበጠና ዓመሉክ፣ እንተ ደኣ ሽርክ ጌርካ ስራሕካ ኩሉ ክባላሸው እዩ። ወለተኩነና ሚነል ኻሲሪን፣ ካብቶም ድኸሰሩ ካብኣቶም እውን ክትከውን ኢኻ። ያዕኒ ኡሕያ ኢለ ረሱል፣ ናብ ረሱል ተላኢኹ እዚ መልእኽቲ ማለት እዩ። ወለቀድ ኡሕያ ክብል ከሎ፣ ወኢለ ለዚነ ሚን ቀብሊክ ክብል ከሎ ድማ ወኢላ ገይሪሂ ሚነል ኣንብያ ኣሳቢቂን፣ ኩላቶም ቅድሚ ረሱል ነይሮም። ረሱል መደምደምታ ናይ ነቢያት እዮም። ነቶም ቅድሚኻ እውን ከምኡ ተባሂሎም እዮም። ኣነሁ ለው ቁዲር፣ ኣንብያ ርሱላት ኣብ ሽርክ ይወድቁን እዮም። ላኪን መጠንቀቕታ ተዋሂቦም እንተ ኸዓኒ፣ እንተ ደኣ ወዲቕኩም ድማኒ፣ ወሓሻሁም ዓለይሂም ሰላቱ ወሰላም ዱዓ ገይረላህ ኣይወድቁን እዮም። ላኪን ረቡና ዓዘ ወጀል በሉ ረኣዩ እቲ መጠንቀቕታ ንዓኹም ጥራሕ ደይኮንኩስ ወላ ነዞም ርሱላት እዚኣቶም እውን ረብል ዓለሚን ንገሊኦም መለኩተ ሰማዋት ወልኣርድ ዘርኣዮም እዮም። ሙዕጂዛ ዝረኣዩ እዮም። ኣብ ኢዶም ሙዕጂዛ ዝገበረሎም እዩ። ናብ ሽርክ ገጾም ዘማዕድዉ ይኮኑን። ላኪን መጠንቀቕታ ድማ ተዋሂብዎም እዩ። እዚ መጠንቀቕታ እዚ ንዓና ዓቢ ትምህርቲ እዩ ማለት እዩ። እንተ ደኣ ሽርክ ገይሮም ድማ ያሕበጠ ኣልኣዕማል፣ ኩሉ ስራሖም እውን ይባላሾ ማለት እዩ። ካብቶም ኻሲሪን ድማ ይኾኑ። ወሊዛሊክ ኣላህ ስብሓነ ወተዓላ ናይ ሰይድና ኢብራሂም ዙርያ ከምኡ እውን ንሰይድና ኢብራሂም ኣብ ቁርኣን ምስ ዘከረ ኣብ ሱረት ኣልኣንዓም፣ ረኣይዋ እዚ ኣብ ሱረት ኣልኣንዓም ደላ ካብ መበል 84 ጀሚርካ ረቡና ዓዘ ወጀል እንታይ ኢሉ? ወሚን ዙርየትሂ ኢሉ። ያዕኒ ሰይድና ኢብራሂም ካብ ዙርያ ናቶም ዳውድ ወሱለይማን ወኣዩብ ወዩሱፍ ወሙሳ ወሃሩን ወከዛሊካ ነጅዚ ልሙሕሲኒን። እዚኦም ኩሎም እዚኣቶም ዙርያ ናይ ሰይድና ኢብራሂም እዮም። ሕጂ ሰይድና ዳውድ ነቢ ወመልክ ዝነበረ፣ ሰይድና ስሌማን ሓታ ንደቂ ሰባት ገዲፍካስ ንኣጅናን ኣብ ትሕቲ ቁጽሮም ገይሮም ድእዝዝዎም ዝነበሩ እዮም። ኣዩብ ዓለይሂ ሰላም ሳብር፣ ሰብረኛ ዝኾነ ድፍለጥ፣ ዩሱፍ ዓለይሂ ሰላም፣ ሰይድና ሙሳ ካብቶም ኡሉል ዓዝም፣ እዚኣቶም ዙርያ ናይ መን እዮም? ናይ ሰይድና ኢብራሂም እዮም። ወዘከርያ፣ ብድሕሪኡ ድማ መበል 85 ኣያ ኣብ ሱረት ዙመር እንታይ ኢሉ? ምስኣ ቀጺሉ ማለት እዩ። ወዘከርያ ወያሕያ ወዒሳ ወኢልያስ። ሪኻ፣ እዞም ኩሎም ኣንቢያ ዘኪርዎም ረቡና ዓዘ ወጀል። ኩሉን ሚነ ሳሊሒን፣ እዚኣቶም ኩላቶም ካብቶም ሳሊሒን እዮም። ንረቢ ጥራሕ ዒባዳ ዝገብሩ ዝነበሩ እዮም። ደሓር ብድሕሪኦም እውን ካልኦት ኣንቢያ መን ዘኪሩ? ወኢስማዒል ወልየሳዕ ወዩኑስ ወሉጥ ወኩለን ፈደልና ዓለል ዓለሚን። እዚኣቶም ኩላቶም ረበል ዓለሚን ደብለጾም ምሩጻት እዮም። ሕጂ እዞም ኩሎም እዚኦም ዘኪርዎም ረቡና ዓዘ ወጀል ኣብዛ ሱረት ኣልኣንዓም ደላ እዚኣ፣ ሱረት ኣልኣንዓም መበል 84 ጀሚርካ ማለት እዩ። ነዚኣቶም ነዞም ኩሎም ኣንቢያ ምስ ዘከረ፣ ለማ ዘከረ ስብሓነሁ ኣንቢያኣሁ ፊ ሃዚህ ኣልኣያት፣ ዳሕራይ ኣብ መጨረሻ እንታይ ኢሉ ረቡና ዓዘ ወጀል? ወለው ኣሽረኩ ኢሉ፣ ሽርክ ገይሮም ተዝኾኑ፣ ለሓቢጠ ዓንሁም ማ ካኑ ያዕመሉን፣ ስርሖም ኩሉ ዝተሰርሐ ምተበላሸወ ነይሩ። ያእኽዋን፣ እዚ ዓብይ መጠንቀቕታ እዩ። ንሕና ሎሚ ኣብ ዝተፈላለየ ቦታታት ትርኢ፣ ንዘይረቢ ከይዶም ይልምኑ። እሂ እዚኣቶም ናብ ረቢ ከብጽሑና እዮም፣ እዚኣቶም መንጎኛና ክኾኑና እዮም፣ እዚኣቶም ሹፋዓ እዮም እንዳበልካ ብዙሕ ኣሎ ሰብ ካብ መንገዲ ድወጽእ። ረኣይ በል ሕጂ ብዚ ሱረት ኣልኣንዓም እዞም ኩሎም ኣንቢያ ረቡና ዓዘ ወጀል ዘኪሩ፣ ወለው ኣሽረኩ ለሓቢጠ ዓንሁም ማ ካኑ ያዕመሉን ኢሉ። ለው ኣሽረከ ሃኡላኢ ልኣንቢያ፣ እዚኦም እኮ ኣንቢያ እኮ እዮም፣ ምሩጻት እኮ እዮም። ለሓቢጣ ክብል ከሎ ለበጠል ማለት እዩ። ስርሖም ምተባላሸወ ነይሩ፣ እቲ ዝሰርሕዎ ኩሉ ስራሓት ማለት እዩ። ላኪን ንሳቶም ብጀካ ኼር ተዘይኮይኑ ካሊእ ካብኣቶም ኣይርከብን እዩ። ላኪን ረቡና ዓዘ ወጀል ዘኪርዎም እሞ ድማኒ ሽርክ ተጌርኩምን ስራሕኩም፣ ስርሖም ምተበላሸወ ነይሩ ኢሉ ክነግረና እንከሎ፣ እዚ ዓቢ መጠንቀቕታ እዩ ማለት እዩ። ክቡራት ኣሕዋት፣ ረቡና ዓዘ ወጀል ፈኢን ፈዓልተ ፈኢነከ ኢዘን ሚነ ዛሊሚን ክብሎም እንከሎ፣ ያዕኒ ካብቶም ሙሽሪኪን ክትከውን ኢኻ ክብሎም ከሎ፣ እቲ ሽርኪ ዓቢ ኣበር፣ ዓቢ ጠንቂ ምዃኑ ማለት እዩ። ምኽንያቱ ኢነ ሽርካ ለዙልሙን ዓዚም ኢሉ፣ እቲ ሽርክ ኮኒ እቲ ዝዓበየ ዓመፅ እዩ። ወዙሉም፣ እቲ ዓመፅ ዝበሃል ድማ እንታይ እዩ? ሓደ ነገር ያዕኒ ዛሊም እንትብሎ ሓደ ሰብ፣ እዚ እኮ ዛሊም እዩ እንድሕር ኢልካዮ ዘይናቱ ድወስድ ማለት እዩ። ድዕምፅ፣ እቲ ዛልም ድማ ድበሃል ደሎ ሽርክ ዝገበረ ድማ ኣብ ሽርክ ዝወደቐ ድማ ንዘይግብኦ ስለ ዝሃበ ማለት እዩ። ዒባዳ ንረቢ ዝግባእ ካብ ናይ ረቢ ዒባዳ ወሲድካ ንመኽሉቕ ተውዕሎ ኣለኻ ማለት እዩ። ከምኡ እውን ኣብዛ ኣርእስቲ እዚኣ እንታይ ዘለናያ ማለት እዩ? እስቲቓሳ ብጀካ ብረቢ ተዘይኮይኑ ወይ ዱዓ እውን ብጀካ ካብ ረቢ ተዘይኮይኑ ንኻሊእ ክትልምን የብልካን ድብል ናብ ሱረት ዩኑስ ደላ ድማኒ መርትዖ ኣብዚ ክታብ እዚ ሰፊሩ ኣሎ። እንታይ ዝብል? ወኢን የምሰስከ ላሁ ቢዱርን ፈላ ካሽፋ ለሁ ኢላ ሁ። ሽግር፣ ጸበባ፣ መዓት፣ መከራ ናይ ኣዱንያ መጺኡካ ስኒ ፈላ ካሽፋ ለሁ ኢላ ሁ። ብጀካ ረቢ ተዘይኮይኑ ካሊእ ዝከሽፎ፣ ካሊእ ዘልዕሎ የለን። ክትሽገር ከለኻ ኩላ ግዜ ያ ረብ፣ ያ ኣላህ ደኣ ክትብል ኣለካ እምበሪ ናብ መኽሉቕ ክትጽጋዕ የብልካን ማለት እዩ። ወሊዛሊክ እንታይ ኢሉ? ወኢን የምሰስከ ላሁ ቢዱር። ያዕኒ ኸይርህ ወሸርህ ካብ መን እዩ? ካብ ረቢ ስብሓነሁ ወተዓላ እዩ። ነቲ ዝመጸ ሸር ብጀካ ረቢ ድማ ድረፍዖ ደልቅቆ የለን ማለት እዩ። ፈላ ካሽፋ ለሁ ኢላ ሁ ወኢን ዩሪድካ ቢኸይሪን ፈላ ራዳ ሊፈድሊህ። ከምኡ እውን ረቡና ዓዘ ወጀል ኣብ ሱረት ልኢስራእ እንታይ ኢሉ? ቁል ድዑ ለዚነ ዘዓምቱም ሚን ዱኒህ። በሎም ኢኻ እስከ ያ ሙሓመድ፣ ጸውዑ ኢኹም። ቁል ድዑ ለዚነ ዘዓምቱም ሚን ዱኒህ ፈላ የምሊኩነ ከሽፈ ዱሪ ዓንኩም ወላ ተሕዊላ። ጸገም እንተ ደኣ መጺእኩም ስኒ ነቲ ጸገም ከልዕልዎ ዝኽእሉ ድዮም እዞም ትልምንዎም ዘለኹም? ሓደ ነገር ካብ ሓደ ኩነት ናብ ሓደ ኩነት ክቕይሩ ይኽእሉ ድዮም? ኢሉ። ከምኡ እውን ቁል ኣፈረኣይቱም ማ ተድዑነ ሚን ዱኒላህ፣ እዞም ንረቢ ገዲፍኩም ትልምንዎም ዘለኹም ስኒ፣ ኢን ኣራደኒ ኣላሁ ቢዱሪን ሃል ሁና ካሽፋቱ ዱሪህ፣ እንተ ደኣ ረቢ ሽግር ኣውሪዱለይሲ ነቲ ሽግር ከልዕልዎ ይኽእሉ ድዮም? ኣው ኣራደኒ ቢራሕመቲን፣ ራሕማ እንተ ደኣ ኣውሪዱ ኸ ረቢ ኸኒ፣ ሃል ሁና ሙምሲካቱ ራሕመቲህ፣ ነቲ ራሕማ ድሕዞ ኣሎ ድዩ? ቁል ሓስቢየ ላህ ዓለይሂ የተወከል ኣልሙተወኪሉን። እምበኣረይ ሓስቢየ ላህ ማለት ረቢ ይኣኽለለይ እዩ ማለት እዩ። ኣነ እምበኣረይ ረቢ ኣለኒ፣ ናብኡ እየ ድጽጋዕ ዘለኹ በል ኢኻ። ማ የፍታሒ ላሁ ሊናሲ ሚን ራሕመቲን፣ ራሕማ ረቢ ንደቂ ሰባት እንተ ደኣ ሂብዎም፣ ፈላ ሙምሲካ ለሃ፣ ነቲ ራሕማ ድሕዞ ድኽልክሎ የለን። እዚ ኣብ ሱረት ፋጥር ደላ። ማ የፍታሒ ላሁ ሊናስ ሚን ራሕመቲን ፈላ ሙምሲካ ለህ ወማ ዩምሲክ ፈላ ሙርሲለ ለህ ሚን ባዕዲህ ወሁወ ልዓዚዙ ልሓኪም። ኣብቲ መጀመርያ ናይ ሱረት ፋጥር እያ እዚኣ ደላ፣ ኣብ ካልኣይቲ ኣያ። ኢዘን ነቲ ራሕማ ድህብ ረቢ እዩ። ሽግር መጺኡ ንሽግር ዘልዕለልካ ድማኒ ረበል ዓለሚን እዩ። ከማ ፊ ቀውሊሂ ተዓላ ኣው ከማ ፊ ቀውሊሂ ኣነቢ ዓለይሂ ሰላቱ ወሰላም እንታይ ኢሎሞ ንእብኒ ዓባስ? ዋዕለም ኢሎሞ፣ ኣነ ናስ ለው እጅተመዑ፣ ደቂ ሰባት ተዝእከቡ ነይሮም፣ ዓላ ኣን የንፈዑካ ብሸይ፣ ንኽጠቕሙኻ ኢሎም ኩሉ ህዝቢ ተዝእከብ ነይሩ፣ ለን የንፈዑካ ኢላ ብሸይን ቀድ ከተበሁ ላሁ ለክ። ብጀካ በታ ረቢ ዝኸተባ ተዘይኮይኑ፣ እታ ረቢ ዝቐደራ ተዘይኮይኑስ፣ ክንጠቕሞ ኢና ኢሎም ሰባት ተኣኪቦም ክጠቕሙኻ ኣይክእሉን እዮም። ወለው እጅተመዑ፣ ኸኒ ኩሉ ተኣኪቡ ድማ ዓላ ኣን የድሩካ፣ ክጎድኡኻ እንተ ደኣ ደልዮም ድማ ብሸይ ለም የድሩክ፣ ክጎድኡኻ ኣይክእሉን እዮም። ዓጂብ። እዚ እንድሕር ቀሪእካ ሕጂ እንታይ ትኸውን? እዚ እንተ ደኣ ፈሊጥካ ጠማእኒና ትረክብ። እታ ረቢ ዝኸተበልካ፣ እታ ረቢ ዝቐደረልካ ሲ ማንም ሰብ ዝቕይራ የለን። ኩሉ ናይ ረቢ እንድዩ። ኸይሪ ወሸሪ ናይ ረቢ እንድዩ። ኸላስ፣ ኣልሓምዱሊላህ፣ ቅሳነት ጌርካ፣ ጠማእኒና ጌርካ፣ ህድኣት ጌርካ ትጓዓዝ ማለት እዩ። ትጽዕር፣ ላዕሊ ታሕቲ ትብል፣ ረበል ዓለሚን ሰበብ ግበሩ ስለ ዝበለና፣ ላኪን ካብ ማንም እዚ ርዝቂ ዘጎድል የለ፣ ርዝቂ ዝውስኽ የለን። ርዝቂ ናይ ረቢ እዩ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎሞ? ሩፊዓት ልኣቅላም ወጀፈት ሱሑፍ። የብኒ ዓባስ ፍለጥ፣ እቲ ረቢ ዝወሰኖ ተጻሒፉስ፣ እቲ ብርዕታት፣ እቲ ቀለም ነቒጹ ኸማን ተወዲኡ እዩ። ኻላስ፣ ካብቲ ረቢ ዝበሎስ ዝቕየር ነገር የለን። ረቢ ዝበሎ እዩ ዝኸውን። ረቢ ዝበሎ እንተ ደኣ ኮይኑ ስኒ፣ ንረቢ ገዲፍካ ደኣ እንታይ ደኣ ናብ ካሊእ ክኸየደካ? ተቐቢሩ ደሎ ድዩ? ወላ ፉላን ተባሂሉ ድዩ? ሰባት ዝኸድዎ ድዮም? ንኹሎም ደይትጥንጥኖ። ናብ ረብኻ ጥራሕ ደይትውጃህ። ውላድ ደሊኻ፣ ጥዕና ደሊኻ፣ ርዝቂ ደሊኻ፣ ንረቢ ጥራሕ ያ ረብ በል ኢኻ። እዚኦም ክጠቕሙኒ እዮም፣ እዚኦም ሸፋዓ ክኾኑ እዮም ክትብል የብልካን። ናብ ሓደ ኣላህ ስብሓነሁ ወተዓላ ክትውጃህ ኣለካ። ናብ ረቢ ጥራሕ ድማ እንተ ደኣ ትውጃህ ኮይንካ፣ ረብል ዓለሚን ድማ ኣብ ኣዱንያ ጠማእኒና ህበካ፣ እታ ረቢ ዝኸተበልካ ኢኻ ትረክብ፣ ኣብ ኣኼራ ድማ ድሕነት ትረክብ ማለት እዩ። እዚ እቲ ፈድሊ ናይ ተውሒድ ናይዛ ላኢላሃ ኢለላህ። ونسأل الله عز وجل أن يجعل آخر كلامنا من الدنيا لا إله إلا الله። ኣብ ካሊእ ትሕዝቶ ክሳብ ንራኸብ نستودعكم الله وصلى الله وسلم على نبينا محمد.